ሰላማት። ኣብ ናይ ሎሚ መደብና ካብ ንሪኦም ዘለኩም ዘሎ በዚ መስመር ናይ ዓሰብ ጠንቀምቀም ኢላ ኢትዮጵያ ናይ ውግእ ነፋሪት ተሃሪማቶም ኣላ። እዚ ሚስጥር እዚ ናይ ኢትዮጵያ መከላከያ ሚኒስተር ሓይሊ ኣየር ኢትዮጵያ እቲ ሚስጥር ከይወፅእ ዓቂቡ ሒዙ። ንዓይ ሓድሽ ኣይኮነን ኩናት። ኣበይ ኮንካ? ናጽነት ኤርትራ ተረዲኻኒ? ካብ ኣሜሪካ፣ ካብ ዓዲ እንግሊዝ እዮም ንሳሕል ከይዶም ኣምጺኦሞ። ትክክል። ኦኬ። ሓንሳብ፣ ሓንሳብ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናይዚ ዩቲዩብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ብደስ ደስ ዝብሉ ቪድዮታት ከዝናንይኹም ኢለ ዝሓሰብኹም ምግዲ ቪድዮታት ሒዘልኩም መፅአ እኒኹ። ካባኹም ዝፅበ ላይክ ምግባር እዩ፣ ላዕሊ ምብርታዕ እዩ። ከምኡ እውን ክስተኻኸል እኒአዎ፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ናይ ጨዋ ዝኾነ ኮመንት ሃሊኩም ይኹልኩም ባዕለይ ኩሉ ከስተኻኽል እየ። ንስኹም ብቻ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ኣነ ምንታይ ኣለኹ? ምኽንያቱ መርገም ወላዲ ከምዚ ገይርኒ። ዝረኸብካያ ነዴኻ ሒዝካ እንተኣቲኻ ግን ኩሉ ግዜ ብሩኽ ኢኻ። ኩሉ ግዜ ዕዉት ኢኻ። ዘይሃብተምኩ ይትብልን ኢኻ። ነዴኻ እንተኽቢርካ፣ ነቦኻን ነዴኻን እንተኽቢርካ ክቡር ኢኻ ኩሉ ግዜ። ህይወት ክትሓልፎ ትኽእል። ኣይንነብርን ኢና እዛ ህይወት እዚኣ። ሞት ቀላል እዩ። እስኪ፣ ኣብዚኣ ዶ ክገብራ? እዚ ሲ ክረአ ኣለዎ እያ ክትብል ዘላ። ክረአ ኣለዎ። ካብዚ ንንየስ ክረአ ኣለዎ። እወ፣ እዚኣ፣ ከምዚኣ ክገብራ። እወ። እዚ ሲ ኩሉ ክረአ ኣለዎ። ኩሉ ክረአ ክእል ኣለዎ። ሕራይ፣ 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 ጽቡቕ። ይኹን፣ ይኹን፣ ይኹን። ካብዚኣ ዶ ክጀምራ? እወ፣ ካብኡ እንድያ ትገብረለይ፣ ካብዚኣ ጀምረለይ። ካብዚኣ። እወ። እወ፣ ኣብዚኣ ዶ ክብጽሓ? ኣብዚኣ፣ ኣብዚኣ። ኣብዚ ከብጽሖ? 37። ኩሉ ማዕረ። ኩሉ ማዕረ ብእውነት 37። ተጠወይ፣ ተጠወይ። ጽቡቕ ጌርናሲ ክንሕዞ ኣለና ኢለ እኮ እቲ ዓቐን። ሕጂ ሃብኒ፣ ሃብኒ እስኪ፣ እስኪ ናብዚ በልኒ። እስኪ፣ ኖ፣ ኖ፣ እስኪ፣ እወ። እስኪ፣ ሒዛትኪ ድያ ዘላ? ኣይሓዘትክን፣ እ? ሕራይ፣ ሕራይ። ወላ እዚኣ 37። ኣንቲ ክሰርሒ። እሞ ሰልዲ ክንደይ ኢኻ ተኽፍለኒ? ሰልዲ? ክንደይ ይኹን? ክንደይ ዓቕምኺ? እንዳ 50 ናቕፋ። 50? ይኹን፣ ይኹን፣ ንሕና ገንዘብ ኣይኮነን መኽሰብና። ዓማዊል ክበዝሑ እየ ዝደሊ ኣነ። እ? ገንዘብ፣ እንታይ ዓብስ ገንዘብ? እ? እውይ፣ ኣነ ኸዓ መዓት ኣዋልድ መሓዙት እንድየን ዘለዋኒ። ንብሙሉአን ኣብዚ ለካ ሓደ ንፍዖ ሳቶ እናበልኩ መዓት ኣዋልድ ከምፀልካ እየ ዓይነይ። ኣዋልድ ድየን? እወ። ንገርየን፣ ብእውነት ንገርየን። ውርፁፅን ቅርጡውን ምፅባብ ክዳውንቲ ዝኽእል ሳርቶ ኣሎ ትብሊ። ካብ ኩሉ፣ ካብ ኩሉ ክትዕጎሲ ኣብ ኣውደ ኣመት ዓቢ ምጉዳል ዋጋ እየ ዝገብር። እሞ ብዝተረፈ ሕጂ ክኸይድ እሞ ጽባሕ ሕጂ ወዲእካለይ ጽንሕ፣ እስከ ሕጂ ክመጸካ። ጽባሕ ክሕጉሰኪ፣ ከመይ ከም ትሕጎሲ ከርእየኪ። ወላ ግፍሕ ዝበለ ክረጅቤቶ ነጽብብ ኢና። እዋ። የእዳወይ ሕምሽሽ በላ። ኣነ ድየጽብቦ ነገር የለን። ኣነ ኢኻ ተጨራኢሉ። ኩሉ ሰብ ኣንተ ከምኡ ይብለኒ። ኣነስ ድኣምኖም ነይረ። ሕጂ ጽባሕ ናይ ምሸት ናይ ግድን እዩ ውራይ ደለኒ። ግድነት ክኸይድ ኣለኒ። ምስ መጻእኩ ግድን ተወዲኡ ክጸንሓኒ ኣለዎ። እዛ ትርእይዋ ዘለኹም ስእሊ ኣዘራራቢት ኣላ። ኣቡኡ ነዚ ቆልዓ እዩ ወዱ ፒሳ ምስ ፋንታ እንዳሰተየ ከሎ ሼር ኢልዎ ማለት እዩ። ኣቡኡ ነዚ ቆልዓ እንታይ እዩ ሼር ኢልዎ? ምስ ኣፍቃሪተይ ጽቡቕ ፍቕሪ ነይርና፣ ነዚ ቆልዓ እዚ ኸኣ ወሊድና ማለት እዩ። ደሓር ግን ምሳይ ተፈላልያ ካብ ካልኦት ኣወዳት ነዞም ትርእይዎም ዘለኹም በዝዲዕ ዘለኹም። ሶሪ። ሶሪ። ነዞም ትሪእዎም ዘለኹም ሰለስተ ከዓ ኣካል ወልዳቶም ማለት እዩ። ሕጂ እዚ ኣቦኡ ነዚ እንታይ እዩ ዝገብር? ኩሉ ግዜ ኣብ ሰሙን ገለ ናይ ስራሕ ዕረፍቲ ክህልዎ ከሎ ከከይዱ ንወዱ ፒሳን በቃ ተረዲእኩም ኣሎ እቲ ዛንታ ማለት እዩ። ሕጂ ብዙሓት ሰባት ሓቂ እዩ፣ ናይ ወዲ እዩ ሓላፍነት ክስከም ዝግብኦ፣ ንወዱ ከዓ ድላይ ይግበረሉ። እንታይ ፀገም ኣለዎ ክብሉ እንከለዉ፣ ገለ ሰባት ከዓ ኖ፣ ኖ፣ እዞም ቆልዑ እዮም እዚኦም፣ ወይ ከዓ ካብ ኣሕዋቱ በዲ ኣሕዋት ስለ ዝኾኑ እዚኦም ማለት እዩ፣ በዲ ኣሕዋት እዮም፣ ካብ ካልእ ወላ ወለዱ ማለት እዩ። ከምኡ ክገብር ጌጋ እዩ ኢሎም ማለት እዩ። ዝኾነ ናትኩም ርእይቶ ሃቡና። ኣንስ ኣስሒቓትኒ ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን፣ ይቐንየለይ። ፍትና ኣለኹ እንጂ። ሰላም ድዩ ጽብቕቲ ገለ በላ። ሰላም ጽብቕቲ ኣብላ። እወ፣ ከመይ ቀኒኺ? ሄሎ። ናፊቐካ ቀኒኺ። ኣሞረ። እንታይ ደኣ? ሰላም ድዩ ጽብቕቲ? ሜላ ፍቅር። ዓይነይ ማዕረ ወቲርኒ እንዲ። ወይ፣ ወይ ግናይ፣ ወይ ግናይ፣ ወይ ግደፍ። ኣታ ግደፍ። ኣሎ ዶ? ከምኡ ይትብል ምሽ ለካ። እንታይ ደኣ ክብላ? ሰላም ድዩ ናፊቐ? ሰላም ድዩ ናፊቐኪ? ኣነ ኣብ ላይፍ ዲኻ ዘለኻ ሓቀይ? ከጥፍኣካ እንድየ ኣነ ካልእ ፈልጥ። ዋ፣ ኣበይ ላይፍ? ላይፍ የለኹን። ኣንቲ ኣለኺ ዶ? ውይ፣ ከጥፍኣካ እንድየ ኣነ ደኣ። ስምዒ እንዶ፣ ኣነ ሕጂ ክፍትን ደልየ ኣለኹ። ከመይ ጌርካ ጓል ተርግጻ ገለ ክርግጸኪ ደልየ ኣለኹ። ተረዲእኽኒ? ንዓይ? ዋ፣ ንዓኺ ክርግጸኪ። ርገጺ። ረግጺ ኣለኪ በላ። ዋ። ኣብኡ መጺአ ረግጸካ ትብለኒ። ዋ። ኖ፣ ኖ። ኖ፣ ኖ፣ ኣነ የፍቅረኪ እየ በላ። የፍቅረኪ። ኣነ የፍቅረኪ እየ። ዋ። ውይ፣ ማዓረይ፣ ወላ ኣነ። ወላ ርገጺ። ሕጂ መዓስ ክተርውኒ? ወይ ጌጋ። ሳልሕ ቢን ጠላል ዝበሃል ሰብ እዩ ዝያዳ። ስዑዳዊ። ወዓረብ። ወዲ ጀዛን ኣብ ገለ ግጥም እያ እዛ ሳልሕ ቢን ጠላል። ወ፣ ወ። ሳልሕ ቢን ጠላል። ሃብታም እዩ ነጃሕ፣ ከምዚ ከማይ ገለ ገለ ዓይነት ነጃሕ እዩ። እወ። ንሱ ላለ ገበለ ንሱ ስራሕ ጅምር። ኣኮኻ? ኣኮይ ወ። ንሱ ሰርሕ፣ ሰርሕ፣ ሰርሕ ኣብ ጀዛን። ሰርሕ፣ ሰርሕ፣ ሰርሕ። ነዛ ሳልሕ ቢን ጠላል 9 ሚልዮን ጣዕ ኣይብላን ትሩፋ። እንታይ ትዛረብ ኣለኻ? ኦ! ኣኮኻ? ኣኮይ ወ። ሰብኣይ። ትሩፋ እዩ ማለት እዛ ሳልሕ ቢን ጠላል። እሳ ትደልዮ። እወ። ንሱ ኸ የሽካዓ በቲ ክብራ ገለ ትደልዮ። እወ። የሽካዓ ገለ ኣብ ጀዛን እኮ። እወ። ሕጂ ኣብ ጀዛን። ትሕቲኡ፣ ኣብ ጀዛን፣ እወ። እወ፣ እወ። ኣብ ትሕቲኡ እወ። ኣለዎ ማፍያ ግሩፖ። ጀምዓ። ነቶም፣ እወ፣ ነቲ ኣብ ትሕቲ ሳልሕ ቢን ጠላል። እወ። እወ። ግሩፖ ማፍያ። እወ፣ እወ። ማፍያ ምስኦም ከ ይደልይዎ ሞቶ ገለ ገይሮም ኣኮኻ። ኣኮ ብሞቶ ገለ እዮም ደልይዎ። እወ። ደሓር እሱ ኸ የሽኩዕ በቲ ኣንጎሎ፣ እወ። በቲ ፍግራ ገለ መለ ምሻ ኣለዎ፣ ጠልጠል ዝበለ ክዳውንቲ ገለ ጣዕ ኢሉ ይርምዮ ኣሎ፣ እወ። ከምኦም ገለ ገለ። ደሓር እቶም ማፍያ ጣዕ ኢሎም ይሕዝዎ ማለት እዩ። ነኮኻ? ነኮ እወ። እወ። ናብ ሳልሕ ቢን ጠላል ምስ ወሰዱ ሓሪቑ እሱ ኸ 9 ሚልዮን እወ። ጣዕ ኢሉ ኣቐቲልዎ። ከሪቡ። እወ። ከሪቡ። እወ። ከሪቡ። እወ። ሙሉእ ረፍዲ ዶ ወደይ ብኽርበት ትዕልል ኢኻ? ምስ መን ደኣ ዓቢኻ እሞ? ኣነ ምስ ዓባይ። ዓባይካ? እወ። እሞ ተኒኒ ዓርከይ፣ እሞ ዓባይካ ድዩ ትሰደን? እማ ዓባይ ከሪበን ከይትብለን ተኒኒ። ዓባይ ሰዓል። ወሲዳተን? ይበሃል። ውፅኢት? ሆስፒታል። ቦታ? ኦሮታ። ኣበይ ተቐቢረን? ማማ ተኽለ። ዋይ ክርበ፣ ሙሉእ መዓልቲ ዶ ወደይ ብኽርበት ክትዕልል ትውዕል ኢኻ? ሶሪ በዛ ዓርከይ። እንታይ ጌርካ? ናይ ሙታን ኮይነ ተሓኪያ። ደይ ኩላትና ናብኡ ኢና እታ ተኒኒ ገሌና ዓርከይ። ደኣ ኣለና፣ ገሌና ደኣ ኣለና። ሸፊቐ፣ ሸፊቐ ተኒኒ ዓርከይ፣ ሸፊቐ። እወ ሓወይ፣ እወ ሓወይ፣ ንስኻ ደኣ ወዲ ህዝቢ እንዲኻ። ኦ ያ። ወዲ ህዝቢ እኮ ኢኻ ተኒኒ ዓርከይ። ኦ። ሰብ የብለይን ክትብል የብልካን። እሺ። ኣነ ሰብካ እየ፣ ኣቦይ ኣቦኻ እዩ። ቧእ፣ ገሊኣ ድወ ኣቦ ትረክብ፣ ገሊኣ ኸኣ ኡኖ ኣቦ ትስእን። ኦ ያ። ቧእ፣ ተተኒኒ ዓርከይ። ንዓናይ፣ ንዓናይ፣ ፋዘረይ ባዕሉ ኣቦ ኮይኑ ክኸደልካ እዩ። በላ ነዚያ ደለ እንደ መጸካ። ቧእ፣ ንዓናይ ተኒኒ ዓርከይ። ነዚያ ደለ መጸካ ኣነ። ንዓናይ። ኣብሽር። ቧእ። ቧእ። ኣታ ናይዛ እኮ ካምበራ ጸሊልኒ። እ? ናይዛ ሳልሕ ቢን ጠላል ዝበልከ። እዚ እኮ ፊልም ክስራሕ ይኽእል እዩ። ፊልም እንዲሞ? ሰሪሖሞ? ሰሪሐዮ እምበር። ንኩታ ድዩ? ኦ፣ ንኩታ እንዲዚ ኖ፣ ኖ፣ ኖ። ብላይፍ ሒዘዮ ኣለኹ። ልዋም። ልዋም። ኣቤት። ና ሓንሳብ። ኬድና መደቀሲ ሕለፊ። ናይ ኣዴታተይ መፂአን ኣለዋ። እቲ ዘረባ እንዴት ትግበሪ? ስቕ ኢልኪ ጥራሕ ሕለፊ። ናይ ኣዴታተይ መፂአን ኣለዋ እናበልኩ። ሓሳዊት ኮንኪ። ኩዳ ረኣዮ እንዶ። እንታይ ደኣ እሞ ማዕረ ክንድዚ ደኣ ገለ ነገር ዘይትገብርሉ? እንታይ እሞ ክገብረሉ እየ? ብዘይ ቅያር ክዳን ብዘይ ወላ ሓንቲ እንከ ካብዚ ገዛ ዓፂኽኒ። ደሓን በቃ ንኣማን ደዊለ ቅያር ክዳንን ሞዴስን ኣምፅኣላ ክብሎ እየ። እንታይ ከ ሓሲብኪ? ምሳኻ ክነብር ኢለ ሓስብ እሞ ኩሉ ነገርካ ኣፍርሓኒ። እንታይ ዘፍርሓኪ? ኩሉ ነገርካ እንዳበልኩኻ። ስምዕኒ፣ ብዛዕባ እዚ ናይ ንያት ጉዳይ ተኾንኪ ሚልዮናት ከይወሰድኩላ ክገድፋ ኢልኪ ከይትሓስቢ። ካልእ ግን ብዕጽምቲ ኣቦይ ይምሕለልኪ ኣለኹ። ካብ ሕጂ ልዕሊ ነብሰይ ከፍቅረኪ እየ። ብሓቂ? ብዕጽምቲ ኣቦይ እንዳመሓልኩልኪ። ዋላ እዛ ናይ ንያት ጉዳይ እሞ ዘይትገድፋ። ገንዘብ ሰብ በሊዕካ እኮ ቀሲንካ ኣይንበርን እዩ። ኣነ ኸኣ ምሳኻ ቀሲነ ክነብር እንተ ደኣ ኮይነ፣ በጃኻ ዋላ እዚኣ ግደፋ። ልዋም፣ ናባይ ግደፍዮ እኮ ኢለኪ እየ። ኣነ እኮ ኣችዶ እየ። ካብ ድሕሪ ሕጂ ብዛዕባ እዛ ጉዳይ እዚኣ ደጊምኪ ከይትዛረብኒ። ባዕለይ ኣለኹዋ። ሕጂ ኪዲ ነብስኺ ተሓጸቢ። ክሳብ ኣማን ሞዴስን ቀይር ክዳውንትን ዘምጻልኪ፣ ዋላ ሽጎማነ ተጠቕሊልኪ ጽንሒ። ሕራይ። ሶሪ ኸኣ። እወይ ስዕብ ቀዳሞት ምስ ዓምናካ ኔርና፣ ከመይ ምተዓወትካ ኔርካ? ካልእ ሓድሽ ፓርት ዘይተውጽእ እስኻ። ሽዑ ትጉስጉሲ ዲኹም ወስኺ? እወኒ ምሳኻ ኮይነ። ቪድዮ ከፊትኪ ትጉስጉሲ? ግድን ግድን ግድን። ዋ፣ እዞም ኣወዳት ዘለኹም ኣይወርድን እየ። እ? እንታይ ኣይወርድን እየ? ኣብዚ ኣውፃእ የብሉ ቪድዮ ስለ ዘይከፍት ኣይከፍቶን የበሎም። ክነግረካ በጃኻ ሓድሽ ፓርቲ ክፈት። ጽቡቕ እሞ ትጋደሊ ዲኺ ደሓር? ኣደይ ማርያም ጽቡቕ ገይረ ክዛረብ እየ። ኤርትራ ንኤርትራውያን ኢልካ እተን ነጥብታት ከዓ በየናት ነጥብታት ኢኻ፣ ላይክ እዚአን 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 ነጥብታት ኢና ንሕና ነብለን ገለ ኢልካ ምሽ ሕጂ ንኣብነት ሓሙድ ናይ ባዕሎም ክስታይ ኣለዎም። እንታይ ዝበሃል ናይ ባዕሎም ነጥብታት ሒዞም ምሽ ኣትዮም ኣለዉ። እዚኦም ህግደፍ ከዓ ኹም ኣብዚኣ ኢና ይብለዉ። እሳኻ ሓድሽ ፓርቲ ሒዝካ ሓድሽ ሰባት በጃኻ ሜሮን እዚኣ ተጌርካ ክትዕወት ኢኻ። ዋዓቲ ተርስንኒ ኣለኹ እሞ ክንጅምራ ዶ ጋይስ? ሜሮን ሃየ ካብ እንታይ ሓይሽ ገለ ኢልካ መንእሰያት ኣምፂኻ ገለ ርእሲ ሰብ ትሕምም። ሓንቲ ፓርቲ ናይ መወዳእታ ናይ መወዳእታ። ቴሌፎን ተደዊሉ። ዓፅየ ሕጂ ሰምዓ ኣለኻ። ወንሰማዓክ ኣለና። ሕራይ በሊ ፅንሒ፣ እዚኣ ክንጅምራ ኢና ንሕጂ እሞ ንካልኦት ዕድል ክህብ እየ። እዚኣ ክንዘራረበላ ኢና፣ ንዘራረበላ ኣነ ንስኽን እዚኣ። በጃኻ እንድሕር ከምኣ ኮሊፎምኺ። ገብረልካ እዩ። ኣይትዛረብ ይብሉ ከለዉ። ሰሚዕኻኒ ሜሮና፣ ኩሉ ሰብ ንዓኻ ፈሎ ክገብረካ እዩ። ሓዳሽ ፓርቲ። በቃ በቲ ህዝቢ እዚኣ ቀንዲ ካብ ቤን ትመጽእ መሲልካ ነቲ ህዝቢ ዘባእሶ ዘሎ ነጥብታት እዚኣ ገለ ምኽንያት ምሽ ይብሎ፣ እተን ምኽንያት ኣምፂኦም፣ እቲ ምኽንያት ፈላሊና ዘሎ ሓሳብ ኣምፂኻ ብሓንሳብ ጥርንፍ ኣቢልካ ነዚአን ነጥብታት እዚአን ዝስዕብ ሃይ ኤርትራ ንኤርትራውያን ደለይቲ ፍትሒ፣ ደለይቲ ህዝቦም፣ ደለይቲ ሃገሮም። በቃ፣ ምስ እዚኣ ኣጆኺ ክሓስበላ እየ። ጅግና እስኺ። ኣብ ዝሓፀረ ፕሊስ ኣታ ሜሮን በጃኻ ዝበዝሕ እዩ መንእሰያት ኣየኪኻ ገለ መለ እዛ ተኾንካ እታ ሜሮን ዋላ እታ ዩቲዩበር ጥራሕ ኾንካ ዩቲዩብ ጥራሕ ኢኻ ትጥቀም ዘለኻ ንስኻ። ኣንቲ ወሪድኒ ከማይ ፍጠረልኩም። ዋ ማሽ እንሻኣላህ ፍጠረልኩም ከማይ። ዋ። ኖ ኖ ኣነ ዳ ኖ ኖ ክትፍትም ደልየካ ግን ጎኑ ጎኑ ኣበይ ሕርር በሉ ደሓን ንነብስኹም ይግበረልኩም ንሱ። ንሕና ኮነ ሜሮን ጎኑ ጎኑስ እዛ ዝብለካ ዘለኹ ሲ ኣነስ ብቐዳማይ ሕጂ እዚ መን እሞ ዝበሃል እዚ ወዲ መባእ ሕጂ ኣብታ ናይ ሓሞዳ ኣትዩ እምበር እሱ ሕጂ ሓንቲ ፓርቲ ሒዙ ተትስ ነይሩ ክንደይ ሰብ ምሰዓቦ ነይሩ ትፈልጥ ዲኻ? ሳክት ግን ኣብታ ናይ ክስታይ ኣትዩ ኦኬ ኣብታ ናይ ሓሞዳ ኣብኣ ከይኣተወ ከሎ ግን ናተይ ፓርቲ ኢሉ ክዛረብ ነይርዎ። ሜርካ በጃኻ ኩሉ ሰብ ክስዕበካ እዩ። ሕራይ ሕራይ እኮ ኢልና እሞ ጓል ተኽለ ሕራይ። በጃኻ ሕራይ። ሕራይ። በቃ በል ቻው፣ ሕጂ ክንሪኤካ ኢና ፍትሓት ኮይና። መቸም ዝጠፋእኩም ኣይመስለኒ። እዚአን መብዛሕትአን ጽቡቓት ደቂ ኣንስትዮ ንምንታይ ድየን ሲንግል ድኾና? እንተ ደኣ ሪሌሽንሺፕ ጀሚረንሲ ገንዘብ ክኽፈላ ስለ ዝደልያ እኮ ኣይትሽግር። ኣንታ ሓፍተይ፣ እዚ እኮ ፍቕሪ፣ እዚ እኮ ዝምድና ምምስራት እዩ እምበር እዚ ሽቁል ኣይኮነን። ሽቁል ረኺብክዮስ ገንዘብ ክትክፈሊ ንዕባ። ድሓር ከኣ ከምዚኦም ተዛረብቲ ዝብልዎ እንተኾይኑሲ ፍቕሪ መስዋእቲ ሓትት እዩ። ፍቕሪ ተማቒልካ እዩ፣ ተማቒልካ እዩ ንዕባ። ዋዕ ባዕ። ስማዕ እንዳ ዕርዶም፣ ፋራ እንታይ ማለት እዩ? ኣሕቲምካ ዲኻ ክትሸጣ ደሊኻ? ፋራ ደኣ ከም ከሰተ። ኣሃ፣ ርሂጹ ዝበልዕ ዘየደናግር፣ ሓንሳብ መሰብ ቀረባ ሓሶት ንኻልእ ዘይታልል፣ ገንዘብ ሰብ ዘይደሊ፣ ባህሉ ዘኽብር፣ ነውሩ ዘይፈልጥ፣ ከምዚ ማለት ድዩ? ሰክት እስከ ስኢልካ ኣይትንጸጽ። ባዕ። ኣነ እኮ ዝገርመኒሲ ብኸሰተን ሌላን ዝመጾ እኮ እዩ ዘይፈቱ። ምስ ሌላ ከኣ እሞ ወላ ንሓንቲ ሰከንድ እውን ትኹን ተባኢሶም ኣይፈልጡን እዮም። ንዓና ካብዚ ትቦና ኣሕቢጥና ዘሎ። ምስ ማይ እኮ ኣይትበኣስን ኢኻ። ክትበኣስ ተሓሲብካ ከኣ ነብስኻ ኢኻ ትውጽዕ። ኣሃ፣ ሌላ ማይ ከሰተ ጭቃ ማለት ድዩ? ቤላ ሽም ረኺብካሉ። ዓሻ እምኒ ኣቐሚጡ ብእንቃቑሖ እዩ ይደራበ። ለባም ከኣ ብርሓ ኣቐሚጡ ብጠስሚ ይጋጫጨብ፣ ምሽ? ጭቃን ማይን ማዕረ ክንደይ ክቡር ምዃኑ ዘይምፍላጥኩምሲ፣ ኣብ በበይንና ዓለም ንቕመጥ ከይንህሉ ኢለስ ኩሉ ግዜ እየ ዝግረም። ከረብርበካ እዩ ፍቕረይ። እንኳዕ እታ ክሳደይ ንኻራ ትብል ነበረት መልሓስ ፍቕረይ ክትብል ከላ ክንሰምዓ ኣብቅዓና። ኣነስ እጥርጥር ኣለኹ። የፍቅረኪ ነይሩ ደኣ ከይኮ? ሰሓቕ፣ ጽቡቕ ጌርካ ሰሓቕ። ሰሓቕ ከኣ ንድኽነት ኣረስዕ እዩ ዘብለካ። ኣንታ ሰሓቕ ድኽነት የረስዕ ነይሩ ተዝኸውን፣ ካብ ክንደይ ኣፍ ናይ ሰባት ሰሓቕ ክትሰርቕ ምተታሓዝካ ነይርካ። ግደፎ እንዶ ኣይትገደሰሉ። እዋይ ዕርዶ፣ የፍቅረካ ከይኮንካ ኢልካ። ኣነ እኮ ቆልዓ እየ። ኣነ ክውለድ እንከለኹ እኮ ሚልካ ድሮ 3000 ጥርሙዝ በጺሓ ነይራ ትኾነ። ናናይ ፍቕረይ በጃኺ ዝኸሰተና እዩ። ጥዑም ዝበሃል ስራሕ እኮ የለን። ካብ ስራሕ ዝበልጽ ክብረት ከኣ የለን። ኣነ ኣብ ስራሕ ተጸሚደ እየ ዝውዕል። እቲ ምንታይሲ፣ ካብ ብለካ ለኽዓካ፣ ካብ ኣብ ዘይጠቕመኒ፣ ካብ ኮንቱ ገንዘበይ ምጥፋእ ይድሕን። ስራሕ ክብረት እዩ። ጥዑም ስራሕ ከም ዘየለ ይፈልጥ እየ። ግን እንታይ ደኣ እሞ ክገብር? ግድን ክሰርሕ ኣለኒ። ሞያ ይቐስም፣ ግዜይ ብግቡእ ይጥቀመሉ። ዝጽወሩን ዝጥወሩን ስድራ እውን ኣለዉኒ። ንነብሰይ እውን ሞያን ዕቤትን የድልያ እዩ። ካብ ስራሕ ዝበለጽ ነገር የለን። ስራሕ ክብረት እዩ። ኣብ ስራሕ ውዒልካ ናብ ቤትካ ተመሊስካ ተዕርፎ ሰላም ክጥዕም መዓት እዩ። ኣእምሮኻ ኣይጭነቕን እዩ፣ ኣብ ስራሕ ተጸሚድካ ስለ ትውዕል። ሕማቕን ጽቡቕን ክትሓስብ ኣይትኽእልን ኢኻ። ጥራይ ብዛዕባ ዕቤትካ ኢኻ ትሓስብ። እቲ ምንታይሲ፣ ሞያ ስለ ትቐስም ዘለኻ። ካብ ስራሕ ዝበልጽ ነገር የለን። ስራሕ ኣየማርጽን እየ። ዝኾነ ዓይነት ስራሕ እየ ዝሰርሕ። ናይ ጀርመን ክንሓተኩም ተደቢርና ይቕሬታ፣ ተኣኪብና ወዲእናኩም ኢና ብሕሜታ። እወ፣ መዘና ዘይብልኩም መሰታ፣ ብለይቲ ትሰርሑ ትጽዕሩ። ድሮ ድሌለይ በራሕ፣ ብሩ ትውድእ። ንምስክር፣ ናይ ለይቲ ትሰርሑ ምስክር ደይትበቕዑ፣ ካበለለይ። ናይ ለይቲ ትሰርሑ ንምስክር ደይትበቕዑ፣ እወ። ንዑ ስምዑ፣ በላ። ደረቓት ኢኹም፣ ተረርቲ ፍጹም ዘይትነቕዑ። እንተ ጸገም ጸገም ኣለኩም። ኣብ ቢራ ኮይኑ መዓልኩም መስተ ተብዝሑ ኾንኩም። ኣይትጽልኡና ናትኩም ተሂብናኩም፣ ኣይትኾርዩልና እንተኣረምናኩም። ከም ሰብ ማይ ዘይትሰትዩ ቢራ ሰቲኹም ትሸኽሩ? ሃበል። ከም ሰብ ማይ ዘይትሰትዩ ቢራ ሰቲኹም ትሸኽሩ፣ ኣብ ዳስ፣ ኣብ መርዓኹም ኣብ ዳስ ወጺኹም ልዕሊ ቴንዳ ትሓድሩ። እወ፣ እንታይ ይሽግርኩም፣ እንታይ ይቁንቁናኹም ኣብ ቴንዳ ትሓኽሩ? ካበለለይ። እንታይ ይሽግርኩም፣ እንታይ ይቁንቁናኹም ኣብ ቴንዳ ትሓኽሩ? ኣበርኩም ኮይኑ ከልኪሉኩም ንኸይትፍቀሩ። ኦይ። ኦይ ኣይትበል። እንታይ ወሪድኩም ኣብ መርዓኹም ትዘሉ? እንታይ ይሽግርኩም መርዓትኩም ትሕንግሩ? ካበለለይ። እንታይ ይሽግርኩም ኣብ መርዓኹም ትዘሉ? እንታይ ይሽግርኩም መርዓትኩም ትሕንግሩ? እስከ በሉ ስቕ ከኣሉ፣ ኣይትሕመዩና ኣይትበሉና፣ ውራይኩም ግበሩ። ዘይተጥምና። ወይ ኣንታ ሕጺት እኮ እየ። እንታይ ኣለዎ ድዩ? ዋ ኣዋልድ ዓድና ደርፊ ከውጻለ፣ ድሓር ከኣ ጥራሓ ጸኒሓ ኢሎም ወጪ ከዲኖም ዓዲ ክመልሱኒ። ደሓን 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 ደሓን፣ ጸገም ዝበሃል የብልክን። ኮንደይ ጽግመኒ። እታ ድሮ መርዓ ክመልሰልኪ እየ። ዋ ከኣል ዲኹም? ይከኣል እዩ፣ ጭብጥ ኣቢለ ኣምጺአ ሕቑፍ ከብለኪ እየ ሻዕ። እዛ ከኣል ዲኹም? ከኣል እዩ። ድሮ መርዓ ንብለኪ ዘሎ፣ እታ ድሮ መርዓ ጭብጥ ኣቢለ ኣምጺአ ሕቑፍ ከብለኪ። መልሰለይ። መልሰልኪ። ንዕናይ በል። መልሰለይ። ክመልሰል። ኣደይ ክንዲ ኣቦን ክንዲ ኣደን ኮይና እያ ኣዕብያትኒ ዝብል ተደጋጋሚ ዘረባ ንሰምዕ ኢና። ግን ናይ ብሓቂ ኣደ ክንዲ ኣቦን ክንዲ ኣደን ኮይና ከተዕቢ ትኽእል ድያ? እስከ ንርአ። ናይ ኣደ ፍቕርን ሓልዮትን ከመይ እዩ ዝግለጽ? ኣዴኻ ብጣዕሚ ስለ ተፍቅረካን ስለ ትሓልየልካን፣ ኢኖ በሊዕኻ ትጸግብ እውን ኣይመስላን እዩ። ተዓንቂፍካ ወዲቕካ እንድሕር ሪኣትካ ቅድሜኻ ስጥሓኒ እያ ትብለካ። ከይትወድቅ ከይትዕንቀፋ ብጣዕሚ ከምዛ እንቃቑሖ እያ ትከባኸበካ። እቲ ምንታይ ብጣዕሚ ስለ ትፈትወካ። ቆሪርካ ጸኒሕካ ኣብ ሕቑፋ እትው ተኢልካ ማሞቕ እዩ። ኢኑ ናይ ኣቦኸ ከመይ እዩ ዝግለጽ ተዳ ኢልና፣ ኣቦኻ ኢኑ ንኽትወድቕን ክትፍትንን ክትዕንቀፍን እዩ ዝደፋፍኣካ። እንድሕር ወዲቕካ ቅድሜኻ ስጥሓኒ ኣይኮነን ዝብለካ። እንታይ እዩ ዝብለካ? ብኣንጻሩ መትረሪኻ እዩ ዝወደይ፣ ተስእ እዩ ዝብለካ። እዚ እዩ እቲ ፍልልዩ። እቲ ምንታይ ከም ገዛኻ ኣዴኻ ኣብ ደገ የላን፣ ከም ገዛኻ ኣይኮነን። እዛ ዓለም እንዳወደቕካ እንዳተሳእካ ኢኻ ትኸዶ፣ እንዳተጓነጽካ። ስለዚ ተሪር ኮንካ ንደገ ክትወጽእ ሶፍት ንኸይትኸውን ትሬን ይገብረካ ማለት እዩ፣ ይዕልመካ ማለት እዩ። ስለዚ ናይ ኣቦ ሓልዮት ከዓ ከምዚ እዩ ዝግለጽ። ፍቕሩ ከዓ ዋላ ንደገ እንድሕር ወጺኻ ምስኡ ዝኾነ ሽግር ዋላ ጸልማት ኣጋጢሙ ኣይትፈርሕን ኢኻ። እቲ ምንታይ ኣቦይ ኣሎ ምሳይ፣ ዘፍርሕ ነገር የለን። ናይ ሴፍቲ ስምዒት ከም ዝስምዓካ እዩ ዝገብር። እዚ እዩ እቲ ፍልልይ። ኣዴኻ ብጣዕሚ ስለ ንፈትዎ ምስ ኣዴና እንድሕር ዓቢና ናይ ደገን ናይ ውሽጥን ስለ ዝሰርሐት ናይ ደቦን ናይ ኣደን ዘማልእት ይመስለና። ኖ፣ ስለ ዝፈተና ኢና ከምኡ ንህባ ዘለና እምበር እቲ ናይ ኣቦ ነቲ ስፒሪት ተፈጥሮ ኣይዓደለታን። ነቦ እውን ከምኡ፣ ኣቦኻ ዋላ ናይ ውሽጥን ናይ ደገን ይስራሕ ደኣ እምበር እቲ ናይ ኣደ ስፒሪት ተፈጥሮ ኣይዓደለቶን። ናይ ኣቦ ጥራይ እዩ ከማልእ ዝኽእል። ብገለ ክፋል ተወሰነ ከማልእ ይኽእል እዩ፣ ግን ኩሉ ነገር ከማልእ ኣይክእልን እዩ። ኣደ እውን ልክዕ ከምኡ። ስለዚ ነናቶም ሮል እዩ ዘለዎ እምበር ተፈጥሮ ስለ ዘይዓደለቶም ናይ ክልቲኡ ክጻወቱ ኣይክእሉን እዮም። ንዓኹም ከ እንታይ እዩ ዝመስለኩም? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሸር ግበሩ፣ ሓሳባቶም መታን ከቐምጡ። I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. ዝፈትዎ ሕብረተሰብ ኣኮሎግዛይ እንዳበልካ ደቂ ኣኮሎግዛይ ኣምሲልካ እንዳተጻረፍካ ሕማቕ ዘረባ እንዳተዛረብካ፣ የኽብሮም እየ ዶ የብሎም እየ ዶ ገለገለ ዝቋርጾ። ዓሌታዊ ተዘይትኸውን ንስኻ ኸኣ ዓሌታዊ ኢልካ ኣይምተዛረብካን ነርካ። ዓሌታዊ ኢኻ ንስኻ ንባዕልኻ። ብፍሉይ ኣብ ደቂ ኣኮሎግዛይ ዓሌትነት ዘለካ ጸልኦም ኢኻ። ንዖም ዓሌታውያን ክትብሎም ኢኻ ትውዕል። ኣቐምጦ ትኢትካ ጠርንፎ፣ ከምኡ ጌርካ ኸ ገንዘብና በሊዕኻና። ሕጂ ብዚ ክትዛረብ ትኽእል ኢኻ፣ ግን ብዛዕባ ተቓለስቲ፣ ብዛዕባ ውፉይ፣ ብዛዕባ ሰልጠነ፣ ብዛዕባ ዝኾነ ነገራት ክትዛረብ ኣይነፍቅደልካን ኢና ንሕና። ንሕና ደቂ ውፉይ፣ ደቂ ሰልጠነ ኢና፣ ንሕና ኸ ደቆም ኢና። ሕጂ ተደሊኻ ዓሌታውያን በለና፣ ተደሊኻ ገለ በለና፣ ኸድካ ኣብቲ እንዳ በራዩ ኣብኡ ኸድካ ኻትሰብኽ። ከምዚኦም ሃለሉያ እንዳበሉ ክሰብኩ ዝሓድሩ፣ ኣብኡ ኸድካ ነቶም ሃገራውያን መሃሮም፣ መዓዶም። እስኻ ጸላኢና ኻ፣ ቀታሊና ሓራድና ኻ። ምሳና ክትዘራረብ፣ ምሳና ዲስካስ ክትገብር መን ከፍቀደልካ? እንታይ ክትገብር ምሳይ ክተዕልል? እንዳቐተልካኒ እንዳሓረድካኒ ክቐትለካ ቦታ እንዳጣጣሕኩ፣ ክትቀትለኒ ቦታ እንዳጣጣሕካስ ምሳይ ክትዘራረብ፣ ምሳይ ዲስካስ ክትገብር? ከምኡ ዝበሃል የለን። እዚ ገዛ እዚ ኸኣ እንዳ ኣኮሎግዛይ ገዛ እዩ እዚ። ሕጂ ብዓሌትነት ተደሊኻ ውሰዶ፣ ተደሊኻ ገለ ውሰዶ። ኪድ ሕጂ ካብዚ ገዛ ውጻእ። ረሳሕ ባርያ፣ ጉምቡሕ። ችድ። ግደፍ፣ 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 ችድ። እንታይ ግደፍ ትብለኒ? ናይ ምንታይ ግደፍ? ችድ። ጥፋእ፣ ወዲ ፍንፍንቲ። እንታይ ይገብረልካ እዩ እዚ ፍረ? እንታይ ኣብ ገዛኻ መጺኡ ንኣሕዋትካ ክጸርፈልካ፣ ንኣሕዋትካ ከዋርደልካ ስክ ክትብል ኣብዚ? ንእሽተይ ውልድ ንበሎ ክብረተይ። ወዲ 40 ገለ ገለ ዝብሉ ያኸ ባዕሎም ዕድመ ኣቦዮም ድዮም ክህቡና ንዓና? እንታይ ወዲ 40 ወዲ ችኳ እንታይ ብሉና? ንእሽተይ እንተ ዘለኹ፣ ውልዶ እንተ ዘለኹ፣ ዕጽፍጽፍ እንተ ዝብል፣ ከም ስልኪ ጥውይውይ፣ ከም ስልኪ ጥውይውይ እየ ዝብል ወዲ ደይ መዓረ። ኣጣያ። የለን ክብረተ ከምዚ፣ ሕቖይ ዶ ርእሰይ ዶ እግረይ ዶ ገለ መለ ዝበሃል። ኣነ ከምዚ ኢለ ወላ ላዓት ክራ ከለኹ። ቻማግ እየ ኣነ። ወዲ 20 ኢኻ፣ ያ? ከምኡ ትከበዱን ያማ። ህንዲ ሽኮር እያ፣ ክብረተ እያ። 45 ብኣታ ኣለዉ። ኣይበዝሓና፣ ወዲ ደይ መዓረ፣ ሽበባ ጉድሎ። ጣጣ ኣስሊ እያ፣ ክብረተ እያ። ይብሉ ሰብ ንዓይ ብፖለቲካ ክዛረበኒ መሰል የብሉን። ከማይ ተዛራባይ እዩ። ኣነ ናይ ፖለቲካ ዲፕሎማ የብለይን፣ ግን ጽቡቕ ገይረ ይዛረብ እየ። ኣነ ፖለቲካ ርዳእኒ። ሕጂ ኣነ ከም ኣዱ እቲ ትሽዓተ ብሄር ጽፍሩ ክትንከፍ ኣይደልን። ንምንታይ? ኣነ ንባዕለይ ውሕስነተይ ኣብታ ሃገር ስለ ዘፍርሓኒ ምሳኹም ኣይቃለስን። እንታይ እዩ ጸገም ክተልካ? ኣነ ከም ኣነ ከጥፍኣኪ እየ ስለ ትብለኒ ንዓይ ማለት እዩ። ልዕልና ናተይ እዩ ስለ ትብል፣ ስልጣን ትደሊ ስለ ዘለኻ፣ ነቲ ሸሞንተ ብሄር ከጽንቶ እየ ትብል ስለ ዘለኻ፣ ነቲ ሓማሴን ከጽንቶ እየ ስለ ትብል፣ እቲ በቲ ከይዱ ኣኮሎ ግዛይ ከጽንት እየ ስለ ዝብል፣ ኣነ ድማ ህዝቢ ኤርትራ ከም ህዝቢ ኤርትራ ተኸባቢሩ በቲ ዝነበሮ ጠምዩ ይሕሾ። ካብ ጥይት ጥሜት ይሕሾ ኢለ ኣለኹ ኣነ። ጠምዩ እንዲኻ ትብል ዘለኻ፣ ካብ ጥይት፣ ካብ ንሕድሕድካ ብጎዞሞ ምቁርራጽ ጥሜት ይሕሾ። ጥሜት ኣይቀትልን እዩ። ማይ ሰቲኻ ቅጫ በሊዕካ ትሓድር ኢኻ። ስለዚ ፖለቲካዊ ቁመና ሓዙ። ኣብዚ ብሎክ ጌርካኒ ኢሉ፣ ኣታ ወዲ ከምዚ፣ ኣታ ወዲ ከምዚ ኢልካ ብማህፀን ትፃረፍ። መጀመርያ ተፃዋርነት ዝበሃል ነገር ኣሎ። ኣብ ፖለቲካ ተፃዋርነት፣ ንህዝቢ ደይፃወር መራሒ ክኸውን ኣይክእልን። ኢሳያስ መሊስልካ ፈልጥ። ኢሳያስ ሲ ማይ ቀጠነ ኢሉ ፊሊጶስ መሊሱ ይፈልጥ ኣብዚ? መን እዮም ዓይነት መራሕትና እዮም ኣብዚ ዝኾነ ነገር ኣይምልሱን እዮም። መራሒ ክትከውን እንተኾንካ ተፃዋርነት ሓሳብ ክህልወካ ኣለዎ። ናይ ህዝቢ ድሌታት ክትሰምዕ ክትክእል ኣለካ። መጀመርያ ምስ ህዝቢ ክትዛረብ ክትክእል ኣለካ። ዋላ እቶም ኣብ ዘለኹም ተቃወምቲ ሓደ እንድሕር ደኣ ደጋፊ ኢልካ ትጭፍጭፎ፣ ተዋርዶ፣ ደቁ ምፂኻ፣ ኣቦ ምፂኻ፣ ሓፍቱ ምፂኻ፣ እዚ ውሕስነት የብለይን ኣነ ምሳኻ ክኸውን እዩ ዝብለካ። ንዓይ ግን እንድሕር ደኣ እቲ ናትካ ስነ ሓሳብ ብሱል ኮይኑ ኣረዲእካኒ ወይ ነቲ ህዝቢ እንተ ኣረዲእካዮ ግን እቲ ህዝቢ ባዕሉ ክስዕበካ እዩ። ምኽንያቱ ለውጢ ደሊ እቲ ህዝቢ። ዋ እዚስ ካብ ኢሳያስ ሓይሽ ክብለካ እዩ። ሙሉእ መዓልቲ ግን ኣብ ኤርትራ ኣነ ማህፀነ ኣደይ ተፀሪፋ ኣይትፈልጥን እያ። ኣሕዋተይ ማህፀነን ተፀሪፈን ኣይፈልጣን እየን፣ ጀጋኑ እየን ትወልዳ። ኣነ ማህፀነይ ተፀሪፈ ኣይፈልጥን እየ። ዲስካስቲንግ ዝኾነ ፀርፍታት ደቅናን ማህፀናን ክንፅረፍ ንውዕል ዘለና በዚኦም ፍትሒ ንደሊ ትብሉ ዘለኹም እዩ። ፍትሒ እንድሕር ትደልዩ ኮንኩም በየን እታ ፍትሒ ክትመፅእ? ፍትሒ ዘምፅኣ ሃገር ዘምፅኣ እኮ ደቂ ኣንስትዮ እየን፣ ማዕርነት ዘረጋገፃ እኮ ብቦምቢ ርእሰን ዝተበጃጀላ ክቁነና ዘይክእላ ርእሰን ጉድጓድ ዝመስል እኮ ኣዴታት እየን እኮ ሃገር ኣምፅኤን። ኣስላምን ክርስትያንን ማህፀነን እዩ ከዓ ንዓይ ወሊድኒ። ንዓይ ማህፀነይ ደቀይ ክትፀርፍ ትውዕል ተኾይንካ በየናይ ቁመና እዩ እቲ ህዝቢ ምሳኻ ደው ዝብል? ኤርትራዊት ጓል ኣንስተይቲ ዘይትኸብረሉ ወይ ዘይትስምዓሉ ቃልሲ ከዓኒ ተበፅቢፁ ኣብ ማይ በላይ ዝኣቱ። ከምዚ ጌርና ኢና ንሕና ነፍሽሎ። ስለዚ ልዕልና ሓሳብ እምበር ልዕልና ስልጣን ዝበሃል ዋላ ሓደ ዝሕዝ ልዕልና ሓሳብ ተለካ ሓሳብካ ክቡር ኮይኑ እንተረኺብዮ ክስዕበካ እዩ። ልዕልና ስልጣን እየ ዝደሊ ትብል ተለካ ግን በዓል ቃዛ፣ በዓል ሊብያ፣ በዓል እዚኦም ኩለን ትርእይወን ዘለኹም፣ በዓል ሶማል በል፣ በቲ ኸድካ፣ በቲ ኸድካ ብቀቢላን ብገለን ትንኮሳታት ዘሎ፣ ከምኡ ብኤርትራ ክመጽእ ኣነ ኣይደልን። ካብ ጥይት ጥሜት ትሕሾ ህዝቢ ኤርትራ። ስለዚ ኩልኻ ኤርትራዊ ኣብዚ ዘለኻ ክትፈልጦ ዝግብኣካ፣ ንሕና ማንም ተደራቢ ሓይሊ ኣየድልየናን እዩ። ንሕና እንድሕር ምስ ህዝብናን ምስ መንግስትናን፣ ሕራይ መንግስቲ ኣይትቀበሎ፣ መንግስትናስ ከይትበል። ህዝብናን ሰራዊትናን በል። ሰራዊት ሓው ኣሕዋተይ ሕጂ ናይ ኣርባዕተ ኣለዉ። ህዝብናን ሰራዊትናን ኣብ ጌጋ ኣይትንበሩ። ኩላትና ተጋጊናና። ተመለሱ ናብቲ ሪያሊቲ፣ ናብቲ ክውንነት፣ ናብቲ ሓቀኛ ፖለቲካ ንዑ። ነቲ ሰራዊት እምኖ፣ ጎስጉስ። ነቲ ሰራዊት ሲ ፍቕሪ ርእዮ፣ እምኖ። ኣነ ለውጢ ደሊ ኣለኹ በሎ። ምሽ ኣብዚ ኮይንካ ካብ ብዙሕ ነገር ክስታይ ክትገብር ትውዕል። እዚ ኣይዕውተናን እዩ። እዚ ዕውት ተዝኸውን ነይሩ ሲ ብሩኻት ከየብዝሓልኩም፣ ዝደንበ ተቃውሞ ልዕሊ 40 ዓመት ከይዱ ኣሎ። በዚ ይፈርስ፣ በዚ ገንዘብ ብሰናቲም እንድዮም ትበኣሱ፣ ልክዕ ከምዚ ናይ ዕቁብ። ብሰናቲም እንዳተባኣስካ ሲ ከመይ ገይረ ኣነ ክልተ ባሕሪ፣ ከመይ ገይረ ኣነ ሙሉእ ሪሶርስስ ናይ ሓንቲ ሃገር ክበካ ዝኽእል? እንታይ ውሕስነተይ ከም ህዝቢ? ከመይ ገይረ ኣነ ስልጣን ፈሪመ ዝበካ? ኣጽንተኒ ኢለ። ስለዚ እዚ ሕጂ ዘሎ ደንበ ፍትሒ ትማሊ ሓቂ ክንዛረብ ተኮይና ምስ ወያነ ኮይኑ ንህዝቢ ኤርትራ ጠሊምዎ እዩ። ሕጂ እውን ምስ ኣብይ ኣሕመድ ኮይኑ ንህዝቢ ኤርትራ ክጠልሞ እዩ ዝሰርሕ ዘሎ። ብሕጂ እውን ምስ ኣፍጋኒስታን ኮይኑ ክጠልሞ ተኽእሎ ኣሎ። ብሕጂ እውን ምስ ጅቡቲ ተይሉ፣ ምስ ጅቡቲ ኮይኑ እውን፣ እቲ ሰላም ሰላም ተባሂሉ ክጠልሞ ተኽእሎ ኣሎ። ኣብይ ኣሕመድ ድሮን ኢሳያስ ሒዙሉ ኢልኩም እኮ እይ ትብሉ ዘለኹም። እተን ድሮን ህዝቢ ኤርትራ ክጭፍጨፈለን ትደልዩ ስለ ዝነበርኩም ማለት እዩ። እዚ ርጉም ሰብኣይ ድሮን ሒዙሉ ኢልኩም እኮ ትዛረቡ ኣለኹም። ንምንታይ? ኣነ ግደስ ኢልን ተሓጒሰ ጅግና፣ ጅግና ናይ ጀጋኑ ኢለ ህዝቢ ኤርትራ ብሓይሊ ባሕሪ ኤርትራ። ሓደ ካብኣቶም ሓወይ፣ ሓይሊ ባሕሪ ሓወይ ሓደ። ጀጋኑ፣ ጀጋኑ፣ ደቂ ጀጋኑ። ህዝቢ ኤርትራ ይጠሚ እምበር ህዝቢ ኤርትራ ብፍጹም ኣይንብርከኽን። ህዝቢ ኤርትራ ወላ ጠሚ ሓመድ እናቆርጠመ ኩሉ ግዜ ስትሮንግ እዩ። ኩሉ ግዜ። ስለዚ ኣብይ ኣሕመድ፣ ድሮን ተታሒዝዎ ኢልኩም እኳ ኹም ትበኽዩ ዘለኹም፣ ተባኽይዎ ዘለኹም። ኣብይ ኣሕመድ ድሮን ተታሒዝዎ፣ ወላ ምልእቲ ኢትዮጵያ ዘይሕዝዋ ሻዕብያ ኣትዮም። Who cares? ታመልከተኒ ንዓይ። ናይ ባዕልኻ ቁመና ሓዝ ኤርትራዊ። ሓንቲ ነገር ግን ኣብ መወዳእታ ክላበወካ ዝደሊ፣ ኩልኻ ኣብ ዘለኻ ተቃወም ደግፍ ብዘየገድስ፣ ካብ ናተይ ተመክሮ ክነግረካ። ጽባሕ ንጎ እዚ ሓልፍ ዘሎ ወርቃዊ ዕድሜኻ ከጣዕሰካ እዩ። ክትበኪ ኢኻ። ዒስራታተይ ሰላሳታተይ ኣብ ስደት ኣብ ቲክቶክ እንዳተዛረብኩ ወዲአዮ ክትብል ኢኻ። ገለ ሞያ ሓዝ፣ ተማሃር። ጽባሕ ንጎ ግን እብለካ ኣለኹ፣ ወላ እንድሕር ለውጢ መጺኡ ኣብ ኤርትራ፣ ኩላትና ኣብ ዘለና በየናይ መንገዲ ካብ ኤርትራ ወጺና፣ ካብ ኤርትራ እንታይ ዓይነት ገበን ጌርና ወጺና፣ ሕጋውያን ዲና ዘይሕጋውያን፣ ወላ ኢሳያስ ተተቐይሩ ገበነኛ ተመርሚሩ ኤርትራ ዝኣቱ። ከምዚ ናይ ሶርያ ኩሉ ዱድ ኢልካ ምእታው የለን። ሰብ ቀቲሉ ዝወጸ ኣሎ፣ ቡምባ ሰሪቑ ዝወጸ ኣሎ፣ ናይ ሃገራዊ ድሕነት ዶኩሜንት ሒዙ ዝወጸ ኣሎ፣ ሃገር ዝሸጥ ብዙሕ ነገር ብገንዘብ ብሰበይቲ ብብዙሕ ሃገር ብዙሕ ነገር። ኣነ ኣጀኒተይ ሒዘ ወጺአ፣ ወላ ሓንቲ ዝፈልጦ ጉዳይ የብለይ። ኣብዚኣ ቲክቶክ እየ ተዛሪበ፣ እቲ ዝተዛረብኩ የቕትለኪ ተተባሂለ ይረሸን ኢለኩም እየ ኣነ ቅድሚ 2 ዓመት። ኩሉ ከዓኒ ገበን ገይሩ ዝወፀ እንደገና ገበን ክገብር ተዘይኮይኑ ክምለስ ዝደሊ ዘሎ ኣብታ ኣብ ሃገር ከይዱ ኩዒቱ ወርቂ ብሻ ከውፅእ ኩዒቱ መንደቕ ክሰርሕ ኢሉ ኣይኮነን። ሃምበርገር ገዲፍካ ባይታ ክወሪደ ብጥይት ክመውት እየ ዝብል ሓደ ካባኻትኩም የለን። ኣይትሓስዉ። ኣነ ግን እንተኽኢለ ኣይትሕመሙ ኣእምሮኹም፣ ተምሃሩ እየ ዝብለኩም። ተምሃሩ። ዝኾነ መልክዕ ኣገባብ። ዋ፣ እወ፣ ከምኡ እኮ መፂኡ ኣለዋ። እስኻ ሕጂ ነዚ ክትዕርዮ ከዓ እንታይ ድሊ መሲልካ? ብዙሕ ዓቕልን ስነ ስርዓትን ኣዘራርባን ከምዚ ንገብሮ ዘለና ዕላልን ገለመለ። ስሩዕ ሰብ እኮ ውሑድ እዩ። ስሩዕ ማለት እንታይ ማለት እዩ? ባህሉ ኣሚኑ፣ መዋስብቱ ርእዩ፣ መካይድቱ ርእዩ ዝኸይድ ሰብ ብዙሕ እኮ ኣይኮነን። ሰብ ኣይግድሶን እዩ። እንታይ እያ? ከመይ ኢላ ዓብያ? ካበይ ዓብያ? ሰብ እኮ መልክዕ ደኣ፣ መልክዕ እንታይ ደገብረልካ እዩ? ዘይንሕፅኖት እዩ። መናብርትኻ፣ መተኣርግትኻ እኮ ንዓኻ ዝመስል እዩ። ንዓኻ ዝመስል ማለት ትፈላለየ የለኻን። ንዓኻ ህድእ ኢላ ምሳኻ ትነብር፣ ኣብ ባህሊ ዘይትጋጮ፣ ስድራኣ መፂኦም ምሳኻ ንዓኻ ደስ ዝብሎም፣ ስድራኣ መፂኦም። እዚ እኮ እቲ ናይ መርዓ፣ እቲ ኣብ ማእኸላይ መርዓ ድሕሪ ምስ ወለድካ ዝያዳ ዘተሓቋቑፈካ ምስ ውላድካ ምስ ገለ መለኻ። ጽቡቕ። ዘየድሊ ሰብ ምስ ባህልኻ ይከይድ፣ ምስ ልምድኻ ይከይድ፣ ምስ ሕብርኻ ይከይድ፣ ምስ እምነትካ ይከይድ፣ ብዝኾነ ዘይመስለካ ሰብ ብተፈለየ ቁንጅና ስቕ ኢልካ ግዝያዊ ቁንጅና ተመርዒኻ ትረኽቦ ሽግር ንሳን ንስኻን እኮ ሕማቕ እዩ። ምዕብል ኣብ ቴክኖሎጂ፣ ኣብ ኢንጂነሪን፣ ኣብ ገለ ገለ መለ እዩ። ግን ኣብ ውሽጣዊ ስምዒታት ገለ መለሲ ባህልኻ እንድሕር ዘይተንፀባርቕ ኮይንካ ህላውነትካ እውን ሓደገኛ እዩ። ንሰብ እኮ ባህሊ እዩ ዘንብሮ እምበር ዋላ ሓደ ባህሊ ማለት ድማ ብዙሕ እዩ። ክተግፍሖ ትኽእል፣ ክተፅብቦ ትኽእል። ኣበላልዓ ባህሊ ኣሎ፣ መውስቦ ባህሊ ኣሎ፣ ኣከዳድና ባህሊ ኣሎ፣ እምነት ባህሊ ኣሎ። ካብዚታት እንድሕር ቁሩብ ምዩቕ ምዩቕ ኢልካ፣ ምናልባት ከም ምዕባለ መሲሉ እኳ ድሓር እናጠፋእካ ኢኻ ትኸይድ። ምኽንያቱ እንታይ ምስካ ንዓኻ ዝመስል እዩ ምሳኻ ዝነብር ኣብ ዝኾነ ዓለም ንዓኻ ዝመስል። ኣነሲ ሓንቲ ጥልያን ንበል፣ ሓንቲ ጥልያን ዘይትፈልጠኒ፣ ዘይፈልጣ ገለ መለታት በፍንጫ፣ ንሳ እውን ብጉብዝና እዩ ብገለ መለ ገለ፣ መሰረት ዘይብሉ ክንዋሰብ ንኽእል። ምስቲ ጉብዝና እዩ ዝኸይድ ድልየታት። ኣዲኣ መፂኣ ኣነ ቃሕ ኣይብለኒ፣ ኣደይ መፂኣ ንዓ ቃሕ ኣይትብላ። ሕዚ ሲ ክንሳቐ ኢና። ሕጂ መልክዕ ነባሪ ኣይኮነን ማለት እየ። ነባሪ መልክዕ ውሽጣዊ መልክዕ እዩ። ውሽጣዊ መልክዕ ከዓ ባህልን ልምድን ቋንቋን ስምዒትን ኣረኣእያን ድልየት ናይ ኣህዛብ እዩ ማለት እየ። ሕጂ ከምዚ ዝፈልጥን ዘይፈልጥን ስለ ዘሎ ንሰብ ቀቲልዎ ዘሎ እንታይ ምስካ ምንፅብራቕ እዩ። ምንፅብራቕ ውልዕ ጥፍ እዩ። ኣብ ውሽጥኻ ዘሎ ንዓኻ ዘሐጉስ ተንፀባርቆ ትኽእል፣ ብፅቡቕ ክትነብረሉ ትኽእል እንተለመድካ ይሓይሽ ዝብል እምነት ኣለኒ። ፅቡቕ፣ ፅቡቕ። ሓደ ንዓይ ሓድሽ ኣይኮነን ኩናት። ኣበይ ኮንካ እቲ ናጽነት ኤርትራ ተረዲኻኒ? ካብ ኣሜሪካ፣ ካብ ዓዲ እንግሊዝ እዮም ንሳሕል ከይዶም ኣምጺኦሞ። ትኽክል፣ ትኽክል። ኦኬ። ሓንሳብ፣ ስምዓኒ። ሓንሳብ ኣብ ህልኽ፣ ኣብ ኣለኹም ምትሕናቕ ሰባት። ሓንሳብ ኣብ ምትሕናቕ እንድሕር መጺኻ ተረዲኻኒ? ንኤርትራ ንምእታው እብለካ ኣለኹ። 16 ሰዓት ፍላይት ጥራይ እያ ተድልየኒ። የስ። እወ፣ ሕጂ ኣነ ዝብለካ ዘለኹ ሓዘኒ። ክትሕዞ ዘለካ እቲ ፖለቲካ ናይ ዓድና ኣቐምጦ። ኣይንገድፎን ኢና እሱ። ለውጢ ለውጢ እዩ፣ ክንቃለሰሉ ኢና። ኢትዮጵያ ግን እብለካ ኣለኹ፣ እንታይ ዓይነት መርገጺ እያ ሒዛ ትመጽእ ዘላ? ንሕና ተረዲኻኒ? ንኢሳያስ ንኽንኣሊ እምበሪ፣ መሬትና ይኹን ባሕርና ክንድዚኣ ትኸውን ክትጭረም ተረዲኻኒ? ኣይነፍቅድን ኢና። ይብሉምን ዋላ ዓልማማ እውን ከጥፍኡኻ ክእሉ እዮም። ስለዚ እዚ ኲናት ሲ ናይ ኢሳያስ ኲናት ኣይኮነን። ተተጀሚሩ ህዝብና እዩ ዝበርስ፣ ተተጀሚሩ እቲ ሃገራ ትፈርስ። ሕጂ ካልኣይ ከኣ ሕሉፍ ሓሊፍዎም ስብለካ ኣለኹ። ንሕና እኮ ባዕልና ክንቃለሱ ባይታ ሃቡና ኢልናዮም። ባዕልና ምተቃለስናዮ እኮ። ባዕልና ሲ ክንቃለሱ ባይታ ሃቡና ኢልናዮም። እሳቶም ግን በዚ ናትና ቃልሲ ኣምሲሎም ናታቶም ሕቶ ከተግብሩ ይመጹ ኣለዉ። በዚ ኣንግል እዚ ረኣይዎ። ብኢሳያስ ፖለቲካ ኣይትምዝኑ። ኤርትራ ምስ ኢትዮጵያ ኣብ ሰፊሕ ኮንቨንሽናል ኲናት ዘእቱ ምኽንያት የብላን። ዋላ ዓቢ ኲናት ተደለየ ድብለኩም፣ ዓቢ ኲናት እንተደለየሲ ንኤርትራ ሓደ ወጠሎን ሓደ ብርጌድ ገይሩ መንግስቲ ኤርትራ ስትራቴጂካዊ ቦታ ሒዙ መስመር ጅቡትን ኣዲስ ኣበባን ምቑራጽ እዩ። ኢትዮጵያ ትበሃል ዓዲ ኣብ 24 ሰዓት ሻትዳውን ምግባር እዩ። እዚ መንግስቲ ኢትዮጵያ ኣጸቢቑ ፈልጦ እዩ። ኢትዮጵያን ደግሞ በሚገባ እንዲገባ እኛ አራት ክፍለ ጦር፣ 50 ክፍለ ጦር፣ 80 ክፍለ ጦር ምናምን ማዋጋት አያስፈልገንም። አንድ ብርጌድ ሰራዊት በቂ ነው። ስትራቴጂካዊ ቦታ መስመር ጅቡቲ አዲስ አበባ ቆርጠን ኢትዮጵያ በ24 ሰዓት ሻትዳውን ማድረግ ይቻላል። ያ ነው ኢትዮጵያን እያተራመሰ ያለው። ኢትዮጵያን ሰቆቃ፣ ችግር፣ ፍርሃት ውስጥ የከተተ ያለው ያ ነው። ኢትዮጵያ መዋጋት አትችልም የምንለው ሀቅ ይሄ ነው። ሰራዊት የላትም፣ ድሮን የላትም፣ ታንክ የላትም ማለት አይደለም። መዋጋት ግን አትችልም። That's it። ስለዚህ ኢትዮጵያ ናይ 24 ሰዓት ዕድል እዩ ክህልዋ ኣብ ልዕሊ ኤርትራ እየ ድብለኩም ዘለኹ። በዚ መስመር ናይ ዓሰብ ጠንቀምቀም ኢላ ኢትዮጵያ ናይ ውግእ ነፋሪት ተሃሪማቶም ኣላ። እዚ ሚስጥር እዚ ናይ ኢትዮጵያ መከላከያ ሚኒስተር ሓይሊ ኣየር ኢትዮጵያ እቲ ሚስጥር ከይወፅእ ዓቂቡ ሒዝዎ ኣሎ። ንልምምድ ኢልና ከይድና ገለ በለ ተሃሪሙልና ዝብል እዩ። መን ይሃሪምሎም ኣይፈልጥን እየ ኣነ። ደቂ ሕድርትና ድየን ጅቡቲ ድያ ስዑድያ ድያ ዊ ዶንት ኖው፣ ንፈልጦ ነገር የለን። ኢትዮጵያ ድሕሪ ሕጂ ሓንቲ ናይ ሽጉጥ ጥይት ከማን ኣብ ዶብ ኢትዮጵያ ክትትኩስ ኣይትኽእልን። እሺ ደቂ ዓበይቲ፣ ሎማዓንቲ መደባትና ወይ ድማ ቪድዮታትና እዚአን ይመስላ ነይረን። ላይክ ምግባርኩም ኣረጋግፁ። እስካዕ ሕዚ ብትዕግስቲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ማለት ኢኹም። ናይ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀፃሊ ቪድዮ ንራኸብ። ደሓን ቀንዩ።